ሰላም ንኹሉ ኣብ መላእ ዓለም ዝርከብ ህዝብና። ካብ መስከረም 2 2023 ጀሚሩ ህይወት ትሽዓተ ብሉጻት ኣሕዋትና ዝወሰደን ንብዙሓት ኣካላውን ኣእምራውን ስንክልና ዝፈጠረን ኣብ መንጎ ኣብ እስራኤል ዝርከብ ሕብረተሰብና ኣዝዩ ከቢድ ግጭት ምግጣሙ ዝፍለጥ እዩ። እዚ ከቢድ ግጭት ብዘይካቲ ዝወሰዶ ህይወት ብሉጻት ኣሕዋትና ንዕኡ ስዒቡ ዝመጸ ማእሰርትን ኣብ ስድራ ቤታት ከቢድ ሓዘን፣ ዝኽትምና ቆልዑት፣ ከቢድ ቁጠባዊ ክሳራ፣ ካብ ስራሕ ምቁራጽን ራዕድን ከቢድ ሻቕሎትን ኣብ ልዕሊ ኣብ እስራኤል ዝርከብ ሕብረተሰብና ፈጢሩ እዩ። ካብ ኤርትራ ጀሚሩ ኣብ መላእ ዓለም ዝርከብ ህዝብና እውን እንተኾነ በዚ ከቢድ ግጭት ተጸልዩ ኣደዳ ጭንቀትን ሻቕሎትን ኮይኑ እዩ። ነዚ ከቢድ ካብ መዓልቲ ናብ መዓልቲ እንዳበኣሰ ዝኸይድ ዝነበረ ግጭት ንምህዳእ ብብዙሓት ትካላት ኮነ ውልቀ ሰባት ብዙሕ ፈተነታት ተኻይዱ እዩ። ከም መቐጸልታ ናይቶም ዝነበሩ ፈተነታት ብማሕበር ሓድሽ ተስፋ ኤርትራውያንን ብድሌትን ፍቓድን መራሕቲ ክልቲኦም ወገናትን ነዚ ደማዊ ግጭት ደው ንምባልን ማሕበራዊ ህይወት ኣብ እስራኤል ዝርከብ ህዝብና ናብ ንቡር ንምምላስን ተበግሶ ተወሲዱ። ድሕሪ ዝተኻየደ ጽዑቕ ርክባት ድማ ሰብ ሞያ ከም ዘድልዩ ብምእማን ኣብ ወርሒ ሓምለ 2024 ብእስራኤላውያን ሰብ ሞያ ምፍታሕ ግጭት፣ ኮንፍሊክት ሪዞሉሽን ኤክስፐርትስ፣ ዝተሰነየ መስርሕ ምቁራጽ ምፍሳስ ደም መስርሕ ሰላም ናእሚ ብወግዒ ተጀሚሩ። እዚ መስርሕ ኣወንታዊ ውጽኢት ክርከቦ ብምትስፋው ኣብ መጀመርታ ናይቲ ዝርርብ ምስ ኣዲኣ ናይ ዝመጸት ህጻን ስም ናእሚ ብውክልና ህጻናት መስርሕ ሰላም ናእሚ ተሰይሙ። እዚ መስርሕ ቅድሚ ምጅማሩ ኮነ ድሕሪ ብወግዒ ምጅማሩን ኣብ ማእከል መስርሕ እንዳሃለወን ብዙሓት ፈተንቲ ብድሆታት የጋጥምዎ እኳ እንተነበሩ፣ ሰላምን ውሕስነትን ሕብረተሰብና ቀዳምነት ብምሃብ፣ ወከልቲ ነፍሲ ወከፍ ወገን ግዜኦምን ስምዒቶምን ብምቕታል፣ መስርሕ ሰላም ናእሚ ክሳብ እቲ ናይ መወዳእታ ዝኾነ ሸቶኡ ምምላስ ሰላማዊ ማሕበራዊ ህይወት ኣብ እስራኤል ዝርከብ ህዝብና ዝበጽሕ ብቕንዕናን ብትግሃትን ሰሪሖምን ጌና ይሰርሑ ኣለዉ። እዚ ንልዕሊ 12 ኣዋርሕ ክኸይድ ዝጸንሐ መስርሕ ኣብ እስራኤል ዝርከብ ህዝብና ምሉእ ብምሉእ እኳ እንተዘይበልና፣ ብተዛማዲ ሰላም መብዛሕትኡ ማሕበራዊ ንጥፈታቱ ብዘይስክፍታ ከካይድ ካብ ዝጅምር እንሆ ልዕሊ 10 ኣዋርሕ ኣቑጺሩ ኣሎ። በዚ ኣጋጣሚ ንኹሉ ዓይነት ብድሆታት ጸይሮም ህዝብና ናብ ግጭት ክመልስዎ ዝኽእሉ ዓበይትን ንኣሽቱን ክስተታት ብውሕሉል ኣገባብ ኣብ ምእላይ ደኺምና ከይበሉ ለይትን ቀትርን ዝሰርሑ ዘለዉ ኣባላት መስርሕ ሰላም ናእሚ መራሕቲ ኩሎም ወገናትን ብጣዕሚ ነድንቕን ነመስግንን። ኣብ ላዕሊ ከም ዝተጠቕሰ ናይ መወዳእታ ሸቶኡ ንምብጻሕ ጌና ብዙሕ ዝተርፎ እኳ እንተኾነ፣ ድሕሪ ነዊሕ ጻዕርን ርክብን ኣብ ቀዳማይ ፕሮጀክት ናይዚ መስርሕ ስዒቦም ኣብ ዘለዉ ነጥብታት ኣብ ምርድዳእ ክበጽሕ ተኻኢሉ እዩ። ቁጽሪ 1፣ ኣብ መጀመርያ እዚ መስርሕ ዝተመዘት ኣብ ባይታ ንዘጋጥሙ ሽግራት እትፈትሕ ሓይሊ ዕማም ስራሓ ክትቅጽልን ዝያዳ ሓይሊ ክወሃባን፣ ኣብ መሪሕነት ዘለዉ ኣካላት ድማ ንዘጋጥሙ ተርእዮታት ኣብ ምእላይ ዕቱብን ቅልጡፍን ምትሕብባር ክገብሩ። ቁጽሪ 2፣ ብተመሳሳሊ ኣብ ማሕበራዊ መራኸቢታት ከጋጥሙ ዝኽእሉ ናብ ግጭት ዝወስዱ ትሕዝቶታት እትከታተልን እትኣልን ሓይሊ ዕማም ክትቀውም። ቁጽሪ 3፣ ንበዓላት ዝምልከት ብሕጊ መሰረት ክትሓዝ። ቁጽሪ 4፣ ብዝኾነ ምኽንያት ግጭት ምስ ዘጋጥም ሓድሕድ ሓበሬታ ብምልውዋጥ ክእረም ምግባር፣ ካብኡ ምስ ዝሓልፍ ናብ ሕጊ ከምርሕ እምበር ጎነጻዊ ግብረ መልሲ ምሃብ ፈጺሙ ዝተኸልከለ ይኸውን። ቀዳማይ ፕሮጀክት ናይዚ መስርሕ ዝያዳ ስራሕን ተሳትፎን ዝሓትት ካልእ ፕሮጀክት እንዳማዕደና ብዕለት 14 ወርሒ 7 2025 ብወግዒ ምዝዛሙ ነፍልጥ። እዚ ማለት ሓደ ምዕራፍ ናይቲ ነዊሕ መንገዲ ኣብ ፍጻመ በጺሑ ኣሎ ንምባል ደኣ እምበር፣ ምሉእ ፍታሕ ክሳዕ ዝርከብ ዝያዳ ስራሕ ዘድልዮ ብዙሕ ተሪፉ ከም ዘሎ ዘንጊዕና ኣይኮንናን። በዚ ኣጋጣሚ ብመሰረት መስርሕ ሰላም ናእሚ ዝካየዱ ስራሓት ኣብ ባይታ ተሳትፎን ደገፍን ሕብረተሰብና ብሓፈሻ፣ ብፍላይ ድማ ኣባላት ክልቲኦም ወገናት ንዝሓለፈ ሕማቕ ታሪኽ ንኸይድገም ኩሉ ዝከኣሎም ክገብሩን ናዕቢ ክፈጥሩ ካብ ዝኽእሉ ነገራት ካብ ምግባር ክቑጠቡ፣ ኣብ ዘጋጥሙሉ ድማ ከም ወትሩ ኣብ ምእለያም ክተግሁ ንምሕጸን። ሰላም ንኸይዝረግን ክዕቀብን ግን ናይ ብዙሓት ሱታፌ ስለ ዝሓትት፣ ነብሲ ወከፍ፣ ብፍላይ ድማ ኣብ እስራኤል እንነብር ሰላምና ንምሕላው ኩሉ ዝከኣል ክንገብር ንጽውዕ። ኣብ መወዳእታ፣ ንኹሎም ብቐጥታን ብተዘዋዋሪ መንገድን እዚ መስርሕ ክውን ክኸውን ኣብ ባይታ ፍረ ክህልዎን ብንዋት ብሓሳብ ኮነ ብሞራል ዝደግፉናን ዝድግፉና ዘለውን ኣካላት እንዳመስገና ዝህቡና ደገፍ ከይሰልቸዎም ከም ወትሩ ክቕጽልዎ ንላቦ። ሰላም ንህዝብና፣ ሰላም ንኹሉ። ማሕበር ሓድሽ ተስፋ ኤርትራውያን። ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎም መዓንቲ ኣብ ክፉት መድረኽ ኦፕን ማይክ ሓውና ክብሮም ተወልደ ወይ ከዓ ወዲ ኣኑ ካብ ቴል ኣቪቭ እስራኤል እዩ ምሳና ዘሎ። ከምዚ ክትሰምዕዎ ዝጸናሕኩም መግለጺ ናይ ማሕበር ሓድሽ ተስፋ ኤርትራውያን ካብኡ ተበጊሰ እየ ዝድውለልካ ዘለኹ። ክብሮም ሓወይ፣ ዕድሜና ኣኽቢርካ ኣብዚ ሎም መዓንቲ ኣብ ድምፂ ራድዮ ኤረና ክትርከብ ዝበቓዕኻ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ከመስግነካ ፈቱ። ሻሎም፣ thank you for coming. Thank you ዮኒ ሓወይ፣ ብጣዕሚ የመስግን። ተገዲስካ ዕድመ ኣቕሪብካ ነዚ ባይታ ክትፈጥረለይ ብምኽኣልካ ንዓኻ ብውልቂ፣ ብሓፈሻ ድማ ንኩሎም ኣባላት ራድዮ ኤረና ብጣዕሚ የመስግን። ራድዮ ኤረና ኣብ እስራኤል ዘሎ ኩነታት ብመገድኻ ጥራይ ዘይኮነ ብመገዲ ሓው ሽሻይ ኣቢሉ እውን ኩነታትና ኣብ ምክትታል ብጻዕቂ ዝሰርሕ ራድዮ እዩ። ስለዚ በዚ ኣጋጣሚ ብስም ኩሉ ተቐማጢ ነባሪ እስራኤል የመስግነኩም። ክብሮም ሓወይ፣ ክንደይ እንዲና ጌርና ጥዑም ካብ ዘይንሰምዕ፣ ከምዚ ዓይነት መግለጺ ምስ ሰማዕኩስ ሕጉስ እየ ኢለ እሞ ከዓ ተሃዊኸ ክረኽበካ ኖ። So ናይ ብሓቂ እንቋዕ ሓጎሰና። ከምዚ ጥዑም ካብ ዘይንሰምዕ ነዊሕ ኮይኑ፣ እስኪ ቁርብ ምናልባት ተመሊስና ብዛዕባኡ ክንዛተይ ኢለ እየ ዝድውለልካ ዘለኹ። እሱ ከዓ እንታይ እዩ? መጀመርያ እሞ እቲ እጃምካ ኣብዚ ማሕበር ሓድሽ ተስፋ ኤርትራውያን ዝብል ዘሎ እንታይ እዩ? ቁርብ ከተብርሃለይ። ኦኬ፣ መጀመርያ ነገር ማሕበር ሓድሽ ተስፋ ኣብ 2020 ኮሮና ኣብ እስራኤል ምስ ኣተወ፣ ንሕና ከም ኤርትራውያን ኣብዚ ዓዲ ዝኾነ ኹን ዜግነት ገለ ስለ ዘይብልና፣ ዝኾነ ተሓታቲ ወይ ዝኣልየና መንግስታዊ ትካል ኣይነበረን። ሽዑኡ ብዙሓት ብውልቀም ዝነጥፉ፣ ብውልቅና ንነጥፍ ሰባት ኦርጋናይዝድ ብምዃን ነቲ ሕብረተሰብና ካብቲ ናይ ኮሮና ክራይስ ከነውፅኦ ተጓይና ማለት እዩ። ብኩሉ ሓበሬታ ኹን ናይ ገንዘብ ሓገዝ ኹን ስቤዛ ሓገዝ ኹን ኩሉ፣ ጽቡቅ ኣጋጣሚ ኮይኑ ከዓ ነቲ ሽግር ተዓዊትናሉ። ብድሕሪ ዓመትን ገለን ንጥፈታት መብዛሕትኡ እቲ ኣክቲቪስት ኣብኡ ዝነጥፍ ዝነበረ ብወለንትኡ ደሞዝ የብሉ ገለ ብሉ ስለ ዝኾነ ናብ ስርሑ ተመሊሱ። ሕጂ ኣብ መወዳእታ ትሽዓተ ሰባት ተሪፍና ካብቶም ነጠፍቲ። እቶም ትሽዓተ ከዓ ብውልቅና ፋሕፋሕ ኢልና እቲ ሰናይ ተግባር ወይ እቲ ወለንታዊ ንጥፈታት ደው ነብሎ ነገር ኣይኮነን። ስለዚ ንምንታይ ሓደ ኦርጋናይዝድ ዝኾነ ማሕበር ዘይንገብር ኢልና። ብኡ መሰረት ከዓ ንማሕበር ሓድሽ ተስፋ ኣብ ዕለት 14 ግንቦት 2021 ብወግዒ ከም ማሕበር ኣቑምናዮ። ሕጂ ኣብ ትሕቲ ሓደ ጽላል ምሳና መሓዙትና ሱዳናውያን ከምኡውን እስራኤላውያን ማሕበራት ብምዃን ምቫክሸ ኻይም ዝበሃል ሕጋዊ ማሕበር ብምቋም ኣብ ትሕቲኡ እቲ ንሕብረተሰብና ዘድልዮ ኣገልግሎት ኣብ ምሃብ ብዓቕምና ብወለንታ ብወግዒ ጀሚርና ከም ማሕበር ሓድሽ ተስፋ ማለት እዩ። ኣነ ከዓ ሓደ ካብቶም መስረትትን ጸሓፍን ኣባል ማሕበር ሓድሽ ተስፋ እየ ማለት እዩ። ክብሮም ሓወይ፣ እዚ ከም ናብ እስራኤል ማሲ ናብቲ ሃገር ዘይኮነስ ናብቲ ኣብ እስራኤል ዝቕመጥ ህዝቢ ኤርትራ ክሓስብ ከለኹ ገለ ስፔሻል ስምዒት እዩ ዝገብረለይ። እንድዒ ይውሓዳ ይብዝሓ ጽቡቅ ግዜ ምሳኻትኩም ስለ ዘሕለፍኩ ማለተይ እንድየ። በቲ ሓደ ወገን ከዓ ክትርኢ ከለኻ ከምዚ ጋጢሙ ተባኢሶም ተቓቲሎም ሰብ ህይወቱ ሓሊፉ ከምዚ ክሰምዕ ከለኻ ናይ ብሓቂ ዘጉሄካ ንዓይ ጥራሕ ዘይኮነስ ሙሉእ ህዝቢ ኤርትራ ጉሂ እዩ። ተረዲእኻኒ? ሕጂ ከምዚ ዓይነት ፖዚቲቭ ዝኾነ ዜና ክንሰምዕ ከለና ከዓ ኩሉ ገዲፍና ናብኡ ከም ንጓየ እዚ ናተይ ኢልካ ሓዞ። ምናልባት ሕጂ ቁሩብ ካብ ዜሮ ዝነቐለ ናይ ምትዕራቕ ኣይኮነን፣ ነዊሕ ፕሮሰስ ተኻይዱ እዩ። እስከ ቁሩብ ኣብቲ ቪድዮ ከም ዝረኣኽዎ ከማን እስራኤላውያን ገለ ዝተሓወስዎ እዩ ነይሩ መስለኒ። ሓቀ? እያ፣ እያ። እዚኣ ዶ ቁሩብ መብራህካለይ? ከመይ ጌርኩም ኢኹም ነዚ ሽግር እዚ ክትፈትሕዎ ክኢልኩም? ስምምዕ ኣበይ በፂሑ ዘሎ? ሕጂ ቅድሚ ኣብኡ ምእታውና ዮኒ ሓወይ፣ ኣብቲ ድሕረ ባይታ ናይቲ ኣብ እስራኤል ዝነብር ህዝብና ቁሩብ ምትንካፍ ኣገዳሲ እዩ። ማለት ሰብ ሕጂ ብደገ ኮይኑ ከምዚ ኣይርድኦን እዩ፣ ኖ? ዝኾነ ናብኡ ክበፅሕ ዝገበሮ ዋላ ምኽንያታዊ ኣይኹን፣ ናይ መወዳእታ ውፅኢት ንደልዮ ወይ ንቐበሎ ኣይኹን፣ እቲ ሕብረተሰብ ኣብ እስራኤል ዘሎ እቲ ደንጉዩ ዝኣተወ ዝበሃል ካብ ዓዱ ዝወፀ ልዕሊ 12፣ 13 ዓመት ገይሩ ኣሎ ማለት እዩ ኣብ እስራኤል። መብዛሕትኡ ናይ ሓዳር ናይ ምግባር ዕድላቱ ዝተዓፅወ ብሰንኪ እቲ ናይ እስራኤል ናይ ስደተኛ ፖሊሲ፣ እቲ ጉድለት መሰል ብሓፂሩ ኣብ እስራኤል እንተዘይሰሪሕካ፣ ንኣብነት ሕጂ ስራሕ ደው እንድሕር ኣቢልካ ኦረዲ ሞይትካ ኣለኻ ማለት እዩ። ወይ ኣብ ፅርግያ ትድርበ ኣለኻ ወይ ድማ ለማኒ ተቐይርካ ብካልእ ሕብረተሰብ ክትእለ ወይ ነፍሰ ቅትለት ክትፍፅም ጥራይ ኢኻ ትኽእል። ሕጂ እቲ ኣብዚ ዓዲ ዘሎ ሕብረተሰብና ማለት እቶም ብድሆታት ገሊፅካ ኣይውድኡን እዮም። ካልእ ግዜ ካልእ መደብ ጌርና ኣስፊሕና ክንገልፆም እንተዘይኮይና፣ ብሓፈሻ ግን እቲ ናብ መስከረም፣ ድሕሪ መስከረም 2 2023 ዝነበረ ኩነታት ከምፅኦ ዝኸኣለ ነቲ መንእሰይ፣ ነቲ ሕብረተሰብ ከም ሕብረተሰብ፣ እቶም እዚኦም ፀቕጥታት እዚኦም እዮም። ናፍቆት ናይ ስድራ ኣሎ፣ ዓበይቲ ውሉዶም ገዲፎም ልዕሊ ዓሰርተ ገለ ዓመት ብዘይብኡ ኣብዚ ኮይንካ ናይ ክንደይ ስድራ ቤት ሓላፍነት ኢኻ ትወስድ። ብኸመይ ዝመፀ እዩ ኣይርዳእንን እዩ፣ ግን ኩሉ እቲ ሓላፍነት ብወግዒ ማለት ዋላ ኣሕዋትካ ኣብ ካልእ ሃገራት እንዳሃለዉ ከለዉ እቲ ኣብ እስራኤል ዘሎ ሰብ እዩ ዝስከሞ። እዚ ከዓ ከም ፍሉጥ ነገር እዩ። እዚ ንገዛእ ርእሱ ፀቕጢ ስለ ዝነበሮ ብድሕሪኡ እቲ ቅድሚ 2 መስከረም 2023 ኣብ ዝግበር ዝነበረ በዓላት ብናይ ኤምባሲ ኤርትራ ማለት ብህግደፍ ተወኪሉ ዝግበር ዝነበረ በዓላት እቲ ሕብረተሰብ ሸለል ኢልዎ ነይሩ እዩ። ማለት ሰብ ተራዲኡ ካልኦት ብድሆታት ስለ ዘለዎ እቲ ዝቃወም ዝቃለስ ቃለስ፣ እቲ ክድግፍ እየ ክስዕስዕ እየ ዝበለ ከዓ ሳዕሲዑ ብዘይ ዝኾነ ይኹን ፕሮቮኬሽን እምለስ ነይሩ እዩ። ሕጂ እቲ ነዚ ኩሎም ብድሆታት ነዚኦም ኩሎም ፀቕጥታት ከም ነዳዲ ኮይኑ ከቃፅሎ ዝኸኣለ ነገር እንድሕር ኣሎ፣ እዚ ኣብ በዓል ኤውሮጳ፣ ካናዳ፣ ኣብ በዓል ጀርመን፣ ኣብ በዓል ካናዳ፣ ኣብ በዓል ኣሜሪካ ዝተገብረ ምልዓዓል ህዝባዊ ማዕበል ምስ ምምፃእ ብርጌድ ንሓመዱ ንዕኡ ግብረ መልሲ ንምሃብ ከዓ ኣብዚ በቲ ሓደ ወገን ካልእ እቲ ራብዓይ ግንባር ዝበሃል ማለት እዩ። እሱም ብኤውሮጳ ይመፅእ እዩ፣ ኣብ እስራኤል ኣይኮነን ተመስሪቱ። ሕጂ እቲ ናይ ሜድያ ናይ ማሕበራዊ መራኸቢታት ምፍኽኻር ገለ ዘምፅኦ እቲ ዕለት 2 ወርሒ 9 ብክልቲኦም ወገናት ተዳሊኻ በቃ ንሓደ ጉዳይስ ተዳሊኻ ምምፃእ ተፈጢሩ። ምስቲ ዘሎ ፀቕጢ እቲ መንእሰይ ሓፂር ሓፂር ክውስን ባህርያዊ ኮይኑ፣ ብድሕሪ ዕለት 2 ወርሒ 9 ድማ ሕማቕ ኣጋጣሚ ኮይኑ ጥራይ ኣብ ዝተወሰነ ኣዋርሕ ኣብ ውሽጢ 6 7 ወርሒ ዘይመልእ ትሽዓተ ትንፋስ ብሉፃት ኣሕዋትና ክወስድ ክኢሉ እቲ ግጭት። ሕጂ ኣብ ከምዚ ዓይነት ኣብቲ እዋን እሱ ሰብ ዝኾነ ሰብ ኣብ ነንሕድሕዱ ምትእምማን ኣይነበሮን። ኣብ ፅርግያ ወፂኻ ኣብ ዝብለካ ዘለኹ ግዜ ሲ ካብ መስከረም 2023 ጀሚሩ ክሳብ ጥቅምቲ 2024 ዝኾነ ኹን ውራይ ደው ኢሉ በቃ ጥምቀት የለ፣ መርዓ የለ፣ ሓዘን የለ። ሰብ ነንሕድሕዱ በቃ ኣብ ምጥቕቃዕ ጥራይ ተፀሚዱ ብውዱብ መልክዕ ብዝተወደበ መልክዑ፣ እቲ ዋላ ኔትራል እየ ዝብል ማለት እዚ ግጭት እዚ ክኣልዮ ኣለኒ ዝብል ሰብ እንተኾነ እውን ደገ ምውፃእ ፈሪሑ ብዙሓት ሰባት ካብ ስራሕ ተሰናኺሎም ኣብ ኣዝዩ ብጣዕሚ ሕማቕ ኩነታት ነይርና። ከምቲ ብደገ ትርእይዎ ከማን ኣይኮነን ነይሩ። ማለት እቲ ብደገ ትርእይዎ ክስቶ ሞይቱ፣ ሕጂ ከዓ እምኒ ተደራብዮም፣ ሕጂ ከዓ ብኻራ ተሃራሪሞም ገለ ኢኹም ትርእይዎ። እቲ ሕብረተሰብ ግን ኣብዚ ውሽጢ ብራዕዲ ማለት ካብ ናብ ንክትንቀሳቐስ ክልተ ኣሕዋት ሓዚኖም ነናቶም ዳስ ዝገብሩ ካብ ከተማ ናብ ከተማ ንክትንቀሳቐስ ካብ እስራኤላውያን ዘይፈራሕካ ካብ ኣሕዋትካ ከማኻ ዝበሉ ኤርትራውያን ክትርኢ ከለኻ ኣብ ትሃድመሉ እዋን ነርና። ሕጂ ነዚ ንሕና ከም ማሕበር ብትክክል መቆሚና መሰረት ከም ማሕበር ነቲ ሕብረተሰብና ዘድልዮ ኣገልግሎት ስቂልና እውን ኣይኮናን። ማሕበር ሓድሽ ተስፋ ኢልናዮ ዘይነበረ ኣብቲ ሕብረተሰብ ከክንዲ ኩሉ ግዜ ከም ግዳይ ኣቅሪብካ ከተብልዖ ክተስትዮ ጥራይ ገለ ተብል ከምዚ ናይ ቻይና ምስላ ዓሳ ከክንዲ ኣብ ምሃብስ ዓሳ ከመይ ጌርካ ከም ዝግፈፍ ምርኣይ ይሓይሽ ኣብ ዝብል ኣሚንና ንሕና ብኮርሳት ደቂ ኣንስትዮ ዘለዎም ፍልጠታት ብምዕባይ በቲ ዘለና ቅርበት ምስ እስራኤላውያን ከምኡ እንዳገበርና ኢና ኣብቲ ሕብረተሰብ ለውጢ ክነምፅእ መደብ ነይርና። ነዊሕ ከይከድና ግን እዚ ጉዳይ እዚ ኣጋጢሙ። ካልኦት ፕሮጀክታት ብዛዕባ መንእሰያት ስታቱስለስ ወረቐት ዘይብሎም መንእሰያት ትምህርቲ ወዲኦም ኣብ መንጎ ደው ዝብሉ ብዙሕ ፀቕጥታት ዝገብረሎም መንእሰያት ገለ ስለ ዘለውና እውን ብዛዕባኦም ፕሮጀክት ነይርና። ግን ንዕኡ ክትገብር እንድሕር ኮይንካ መጀመርያ እቲ ርጉእነት ናይቲ ሕብረተሰብ ክምለስ ኣለዎ። እቲ ማሕበራዊ እምነት፣ ማሕበራዊ ህይወት ናይቲ ሕብረተሰብ ክምለስ ኣለዎ። ነዚኣ ከዓ እንታይ ንግበራ ኢልና ማለት እዩ። ሓቂ ሓይሽ ዋላ ኣብቲ ውሽጢ ማሕበርና ካባይ ጀሚርካ ተስፋ ዘቁርፅ ኩነታት ህይወት ስለ ዝሓለፍና ማለት በቃ ባዕሎም ይፈልጡ እንታይ እሞ ነብስና ክንሕሉ ተዘይኮይና ኣብዛ ሰዓት እዚኣ ከነድሕኖ ወይ ክንገብሮ ንኽእል ነገር የለን ዝብል ድምፂ ነይሩ ብቲ ውሽጢ ማሕበር ናትና። ሓደ ተስፋ ዘይቆርፅ ዘይሕለል ድምፂ ከዓ ነይሩ። ፅቡቅ ኣጋጣሚ ኮይኑ እቲ ተስፋ ዘይቆርፅ ዘይሕለል ድምፂ ብትብዓት ንክልቲኦም ወገናት በብውልቂ ብኣፍልጦ ክልቲኦም ወገናት ምስ ክልቲኦም ወገናት ክራኸብ ጀሚሩ። ብድሕሪኡ ድሕሪ ኣዋርሕ ሓደ ሰለስተ ኣርባዕተ ኣዋርሕ ድሕሪ ምርኻብና እዚ ግጭት ካብ ዓቕምና ንላዕሊ እዩ። ማለት ብዓቕሚ ኤርትራውያን በቲ ዘለና ባህሊ ናይ ምፍታሕ ግጭት ብቐሊል ክንፈትሖ ንኽእል ኣይኮነን። ዋላ ንሕና ሕጂ ኒውትራል ኢና ንበል፣ እቲኦም ብወገን ማሕበረኩም ንዓና ከም ተቃወምቲ ርኢና፣ ብወገን ብርጌድ ንሓመዱ ድማ ንዓና ከም ዘይነፀረ፣ ማለት ደገፍቲ ኢኹም ሙሉእ ሙሉእ እኳ ተዘይበሉናስ ከም ዘይነፀረ ዝኾነ ነገር እቲ ኒውትራል ሰብስ ዝቕበለሉ እዋን ኣይነበረን። ግን እቲኦም መራሕቲ ናይ ክልቲኦም ወገናት ከዓ በዛ ኣጋጣሚ እውን ከመስግኖም ከደንቆም ዝደሊ፣ ማለት ቀሊል ኣይኮነን። ዋጋ ከፊልካ ህይወት ሰባት ተኸፊሉ እንዳሃለወ ከሎ ናይ ህይወት ሰባት ሓላፍነት ኣብ ሕቆኻ ተሰኪምካ እንዳሃለኻ ስምዒትካ ቀቲልካ ካልእ ሽግር ንኸይመፅእ ኣብ ጣውላ ኮፍ ክትብል ምድላይ እውን ናይቲ ክሽምግል ዝደሊ ድሌት ወይ ድማ ሓቦ ወይ ትብዓት ጥራይ ኣኻሊ ኣይኮነን። ናይቲ ተሸምጋሊ እውን ድሌት ስለ ዘለዎ እሶም ድማ ፈቃደኛታት ኮይኖም ነዚ ሽግር እዚ ክትኣልይዎ ክትፈትሕዎ ጥራይ ከኣሉ እምበር ንሕና እቲ ንኽእሎ ነገር ክንገብር ኢና። ሕጂ እዚ ዝብለካ ዘለኹ ኣብ መንጎ እቲ ግጭት እንዳቐፀለ ከሎ እዩ። ተረዲእኒ። እቲ ግጭት ደው ኣይበለን። ብድሕሪኡ ንሕና ምስ ክልቲኦም ምስ ተዛተና ኦኬ እሞ በቃ ንሕና ሰብ ሞያ እስራኤላውያን ከነምፅእ ኣለና። ማለት ሞያ ናተን ግጭት ምፍታሕ እስራኤላውያን ስለ ዝኾና ጥራይ ዘይኮናስ ኢቭን ደቂ ካልእ ሃገር ከይተረፈ ክንፍትሽ ጀሚርና። ኣጋጣሚ ኮይኑ ክልተ ኣሕዋት እስራኤላውያን፣ ኣሓት እስራኤላውያን ሰብ ሞያ፣ በቲ ሞያ ዝተመረቓ ምሁራት ኣካላት ብዙሕ ተመክሮ ዘለወን ኣብ ዘቤታዊ ግጭት፣ ሓድሕዳዊ ግጭት ናይ ቤተሰብ ናይዞም ዓረብ ኣብዚ ዓዲ ዘለዉ ከምኡ ዓይነት ባህሊ ኣለዎም። ኣብኡ ዝተሳተፋ ምስ ረኣና ንዐአን ክንቆፅረን እሞ ሓደ ፕሮጀክት ክንገብር ወሲና። እቲ ፕሮጀክት ቀሊል ፕሮጀክት ኣይኮነን። ብዙሕ ሓደ ትገብሮ ቦታ፣ ሰኪሪቲ ናቱ ምሳለካ ካብቲ ሕብረተሰብና ዝነብረሉ ኣከባቢ ከተርሕቆ፣ ዕፁ ብሓፂሩ ሲ ካልእ ቦታ ክትመርፅ ኣለካ። ነዚ ከዓ ገንዘብ ክፈሎ እዩ። ነተን ሰብ ሞያ ንባዕለን ገንዘብ ክፈለን እዩ። ስለዚ ንሕና በቲ ዘለና ሕጋውነት ናይቲ ማሕበር ሓደ ፕሮጀክት ኣዳሊና። ኣዲና ሸፒራ ትበሃል መዋሊት ነቲ ፕሮጀክት ብሓፈሻ ካልእ ፕሮጀክታት እውን ትመውል እያ እታ መዋሊት ኣብ ካልኦት ኦርጋናይዜሽን ኣብቲ ስደተኛ ዘለዋ ኣረኣእያ ብጣዕሚ ፅቡቅ እዩ። ከምኡ ምስ ኣቅረብና እቲ ፕሮጀክት፣ እቲ መደብ ናይቲ ፕሮጀክት ምስ ኣቅረብናዮ እሳ ተቀቢላቶ። ነተን ኣሓት ዝግበአን ክፍሊት መዊላ፣ እቲ ቦታ ንካረየሉ ቦታ ሆቴል እዩ፣ ብዙሕ እዩ ዝወፆ መዓልታዊ፣ ምስ መግቡ ምስ ኩሉ ማለት እዩ። እቲ ሰብ ናብኡ ክመፅእ ከሎስ ኣብ ዘተ ኣብ ሓደ ኣገዳሲ ነገር ከም ዘሎ ክርድኦ መታን እቲ ፕሮጀክት ተጀሚሩ። ብድሕሪኡ ዋላ ሰን እተን ሰብ ሞያ እውን መጀመርያ ንክልቲኦም በበይኖም ረኺበንኦም ከፅንዖም ስለ ዝነበራ ሓደ ከክልተ ርክብ፣ ተዘይተጋግየ ከክልተ ግዜ ረኺበንኦም። ብድሕሪኡ እቲ ዝፈራሕናዮን እቲ ማለት ብጣዕሚ ንፈርሖ ዝነበርና ኣብቲ ሽዑ እዋን ናይ ክልቲኦም ርክብ እዩ። እሰን ደፊረን ብማእከልነት ብመሪሕነት ናትና ኣባላት ማሕበር ሓድሽ ተስፋ ንክልቲኦም ኣራኺበንኦም። ብሓምለ 2024 ድማ ብወግዒ እቲ መስርሕ ተጀሚሩ። ሽዑ ኣብቲ ዝተራኸብናሉ መዓልቲ ሓንቲ ኣደ ምስ ጓላ ጓል 3 ዓመት፣ ተዘይተጋግየ ጓል 3 ዓመት 2 ዓመትን ገለን ትኸውን ቆልዓ መፅያ። እታ ቆልዓ ናኦሚ እዩ ስማ። በቲ ሰናይ ድልየት ብስምምዕን ብተበግሶ ናይ ክልቲኦም ወገናት ድማ ነቲ መስርሕ እዚ ዝኸይድ ዘሎ ምፍሳስ ደም ብዛዕባና፣ ብዛዕባ ናትና ኤጎ ወይ ድማ ብዛዕባ ናትና ሰዓርን ተሰዓርነትን ዘይኮነ ብዛዕባ መፃኢ ደቅና፣ ብዛዕባ መዓልታዊ ህይወት ደቅና ከም ምዃኑ ኣሚንና መታን ነቲ እቲ መስርሕ ዝጠልቦ ነገራት ኩሉ ዘድሊ ዋጋ ንክንከፍል ነዚ መስርሕ፣ መስርሕ ምቁራፅ ምፍሳስ ደም፣ መስርሕ ሰላም ናኦሚ ኢልና እንተፀዋዕናዮ ከመይ ይመስለኩም ኢሎም። እዚኣ ካባና ካብ ማሕበር ሓድሽ ተስፋ ዘይኮነት ካብኦም ቀሪባ። ክልቲኦም ተሰማሚዖምሉ፣ ንሕና እውን ፈቲናዮ ነቲ ሓሳብ። ብኡ መሰረት ንናኦሚ ጓልና ብዘለና ሓላፍነት ከም ወለዲ ነቲ መስርሕ ጀሚርናዮ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ኣብ ኦፕን ማይክ ወይ ከዓ ክፉት መድረኽ ሓውና ክብሮም ተወልደ ወዲ ኣኑ ካብ ተል ኣቪቭ እስራኤል እዩ ምሳና ዘሎ። ክብሮም ሓወይ፣ ናይ ብሓቂ ከምዚ ፊልም ክረኣየኒ ጸኒሑ እቲ ክትብለኒ ዝጸናሕካ፣ ክልተ ኣሕዋት ምርድዳእ ስኢኖም፣ መንጎኛ ኣምጺኻ መንጎ ከተታዕርቖም ክትፍትን ገለ ብጣዕሚ ከምዚ እንታይ እዩ ዝበሃል ፊልም ራይፍ ብልዎ ጀርመን፣ ከምኡ እዩ ክረኣየኒ ጸኒሑ። ሕጂ ናበይ ገጹ እዩ? ተወዲኡ ድዩ? ትድለ ሰላም መጺኡ ድዩ? ኣብቂዑ ድዩ? ቀጻልነት ኣለዎ ድዩ? እንታይ እዩ ሕጂ ማሲ ከም ዝበልካዮ ነዊሕ እዩ ግዜ ወሲዱ፣ ክንደይ ኣኼባታት እዩ ተኻይዱ፣ ናይ ዕርቂ ፈተነታት ተገይሩ እዩ። ኩሉ ኣካል ሕጂ ተሰማሚዕሉ፣ ሽግር የለን ድሕር ሕጂ ዲና ንብል ዘለና? ኖ፣ ከምኡ ኣይኮነን ዮኒ ሓወይ። መጀመርያ ነገር እቲ ፕሮጀክት ቀዳማይ ገጹ፣ ንሕና ቅድሚ ሕጂ ኣብ ምንታይ ኢና ነርና መሲልካ? ኣብ ነንሕድሕድካ ምትህድዳን ማለት እዩ። ሰብ ዋርድያ ወፂኡ፣ ዋርድያ ዝብለካ ዘለኹ ኣብ ፈቐዶ ጎደናታት ነብሱ ንክከላኸል፣ ጸጥኡ ንኸውሕስ፣ ኤርትራዊ ብምሉእ እቲ መንእሰይ በቲ ዘሎ ኹን በቲ ዘሎ ዋርድያ ይወፂኡ ከባቢታት ዝሕሉ ነይሩ። ሕጂ ካብኡ ወፂና፣ ኢቭን እቲ ውራይ ገለ ጠጠው ኢሉ ተኸልኪሉ፣ ባዕልና ንነብስና ከልኪልናዮ ዝነበርና፣ ናብቲ ማሕበራዊ ህይወት ቀስ ብቀስ ክንምለስ ክኢልና። እቶም ኣብ ደገ ንሪኦም ዝነበርና ብጣዕሚ ጭካኔ ዝተሓወሶ፣ ማለት ሓደገኛ ባእሲ፣ ጎነፅ ክሳብ ህይወት ኣሕዋት ዝወሰዱ ማለት እዩ። እሶም ጠጠው ኢሎም ኣለዉ። ሕጂ ጠቕሊሉ ሙሉእ ሰላም፣ ሙሉእ ዕርቂ ተገይሩ፣ ተፈራሪሙ፣ ተወዲኡ፣ ካብ ሕጂ ንዮ ተሓቋቂፍኩም ደቅሱ ገለ ኣብኡ ኣይበጻሕናን። ማለት ርዳእካ ኸውን፣ ንሰማዕቲ እውን ርድኦም ኸውን። እዚ ጉዳይ ህይወት ሰባት ዝወሰደ ከቢድ ግጭት ከም ምዃኑ መጠን፣ ብዘይካቲ ቀዳማይ ደረጃ ትገብሮ ነቲ ደም ምፍሳስ ደው ምባል፣ ብድሕሪኡ ብስምምዕ ጥራይ እውን ኣይኮንኳን ደው ክትብሎ። ዋላ ንበል እሞ እቲ ስምምዕ ተፈራሪሙ፣ ቅድሚ ሕጂ እውን ኣብቲ መጀመርያ ክልተ ሰለስተ ወርሒ ናይ 2023 ድሕሪ መስከረም፣ ኣብ እንተዘይተጋግየ ኣብ ሕዳር ድዩ ኣብ ታሕሳስ ብፖሊስ ተገዲድና ዝተፈራረሙሉ ነይሩ። ግን ምፍርራም ንባዕሉ ወላ ሓንቲ ትርጉም የብሉን። እንድሕርቲ ልቢ ዘይነፂሁ፣ እንድሕርቲ ሕብረተሰብ ባዕሉ እቲ ባይታ ዘሎ ነቲ ግጭት ኣይድልን ኢሉ እንድሕር ዘይተረዳዲእሉ ትርጉም የብሉን። እዚ ሕጂ በፂሕናዮ ዘለና ቀዳማይ ነገር ኣብ መጀመርያ ኣብ ካልኣይ ርክብና ብሓባር ሓባራዊ ርክብ ማለት እዩ። ሽዑ ሓንቲ ጉጅለ ክትቀውም ካብ ናይ ኣብ ባይታ ትሰርሕ ቲም ግሩፕ፣ ወርክ ቲም ዲና ክንብላ ብትግርኛ፣ በዛ ዓዲ ጸበት ኣቡዳ ኣብ ታሕቲ ወፅያሲ ኣብ ታሕቲ ኣብ ባይታ ኮይና ክልተ ኣባላት ናትና ናይ ማሕበር ሓዱሽ ተስፋ ዘሰንይዋ ጉጅለ፣ ሓሙሽተ ካብቲኦም ሓሙሽተ ካብቲኦም ኮይና ንክልቲኡ ዝኾነ ሽግር እንድሕር ተፈጢሩ ኣብ ተልኣቪቭ ወይ ኣብ ካልእ ከተማ ነቲ ሽግር ከክንዲ ሓፈሻዊ ጌርካ ሕነ ክትፈዲ ትጓየ ሽግር ምፍታሕ፣ በደል ዝፈጠረ ሰብ እንድሕር ኣሎ ብበደሉ መሰረት ናብ ሕጊ ምቕራብ፣ ነቲ ብጌጋ ድዩ ብኣፍልጦ ዝበደለ ሰብ እንድሕር ኣሎ ምግናሕ ምቕፃዕ። እዚ ቀሊል ነገር ኣይኮነን ማለት እዩ። ሕጂ ንድሕሪት ተመሊስካ ክትሪኦ ከለካ እሳ እታ ጉጅለ እሳ ካብ ትጅምር ኦልሬዲ 10 ወርሒ ገለ ገይራ ኣላ። ፅቡቅ ካ ትሰርሕ ኣላ። ቀሊል ስራሕ ኣይኮነን። መዓልታዊ ኣብቲ መጀመርያ ብፍላይ ዳርጋ 24 ሰዓት ከምዝጋጢሙ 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 ይበሃሉ ነይሮም። ግን ፅቡቅ ኣጋጣሚ ኮይኑ እቶም ኣብኡ ዘለዉ ኣሕዋት ናይ ክልቲኦም ወገን ይኹኑ እቲኦም ወከልቲ ናይ ማሕበር ሓዱሽ ተስፋ ዓቕሊ ዘለዎም ነቲ ሽግር ብዕምቆት ዝርድእዎ ስለ ዝኾኑ እዛ ግሩፕ እዚኣ ትሰርሕ ኣላ። ብዘይክኡ ኣብቲ ማሕበራዊ መራኸቢታት ዝግበር ብፍላይ ካብ እስራኤል ወፃኢ ንዓና ጉዳይና ኣይኮነን፣ ኮንትሮል ክንገብረኩም ኣይንኽእልን። ሕማቅ ኣጋጣሚ ኮይኑ ንሕና እዞም ኣብ እስራኤል ዘለና ግን ኣብ እስራኤል ብገፁ ከፊቱ ንግጭት ዝቁስቁስ ነገራት፣ ግጭት ከላዕል ዝኽእል ነገራት ኣብ ማሕበራዊ መራኸቢታት ምዝፅሕፍ ምዝዛረብ እዛ ካልእ ጉጅለ ንግዚኡ ክሳብ ኣብዛ ትሕቲ እዛ ጉጅለ እዩ ዘሎ። ካልእ ጉጅለ ግን ክትቀውም ከዓ ተሰማሚዕና ኣለና ማለት እዩ። እዛ ጉጅለ እዚኣ ከዓ ነቲ ማሕበራዊ መራኸቢታት ኮንትሮል ንክትገብሮ ክሳብ ሕጂ ብውልቀይ ንኣብነት ብውልቀይ ኣብ ማሕበራዊ መራኸቢታት ዘጋጠመኒ ፈኸራ በሎ ምፍርራሕ በሎ ብክልቲኦም ብኣባላት ክልቲኦም ወገናት ኣነ ጥርዓን ኣቕርብ ናብዛ ጉጅለ። እዛ ጉጅለ ከዓ ኣምፅኣ ነቲ ሰብ ብኣካል ዘይኮነ ነቲ ሰብ ኣዘራሪባ እንተወሓደ ሬከርድ ሰዲዱ ይቕሬታ ክሓትት ወይ ድማ ደዊሉ ይቕሬታ ክሓትት ከም ዘለዎ ትገብር። ሕጂ ከምኡ ኢኻ ትግብእ እኮ። እወ ሕጂ ከምኡ ትገብር እዛ ጉጅለ ኣላ። እንደገና እቲኦም ቀንዲ ሽግራት ዝኾኑና ዝነበሩ ኣብ በዓላት፣ ፖለቲካውያን በዓላት ከም በዓል ናፅነት፣ ባሕቲ መስከረም፣ 20 ሰነ እኳ ብዙሕ ዘጨቃጭቅ ዘባእስ የብሉን። ምክንያቱ እቲ ጓይላ እቲ ፕሮቮኬሽን ገለ ትገብረሉ በዓል ስለ ዘይኮነስ ክሳብ ሕጂ ኣብኡ ግጭት ኣይረኣናን። ነዚኦም እውን ብክልቲኦም ወገናት ብሕጊ ክሕዝዎ ተራዲኦም ማለት እዩ። እዚ ማለት ሓደ ፅቡቅ ስጉምቲ እዩ። እንታይ ማለት እዩ? እንታይ ማለት እዩ ብሕጊ ክሕዝዎ? ብሕጊ ክሕዝዎ ማለት ሕጊ እንድሕር ኣፍቂዱ በቃ ሕጊ ይፍቂድሎም እዩ፣ ሕጊ ክገብረሎም። ሕጊ እንድሕር ዘየፍቂዱ ከዓ ሕጊ ኣየፍቅደሎም፣ ሕጊ ይኸልኪልዎም ዘሎ ማለት እዩ። እቲ ቅድም እንታይ ነይሩ መሲልካ? ሕጊ እንድሕር ኣፍቂድሎም ዋላ ሕጊ ዳ የፍቅድ እምበር ክነፍርሳ ኢና ክንከይድ ዝብል በቲ ሓደ ወገን ኣሎ። ተረዲእካ? በቲ ሓደ ወገን ከዓ እቲ ሕጊ ብዘሎ ጥርዓናት ሰሚዑ ነቲ በዓል ጠጠው እንድሕር ኣቢልዎ ነቲ ባይታ ኣንቢቡ ንምንታይ ጠጠው ኣቢሎምና ኢሉ ከዓ በቲ ሓደ ወገን ሕነ ክፈዲ ከዓ ዝለዓል ኣሎ፣ ዝለዓል እዩ ነይሩ። ሕጂ ግን ኣትሊስት ክልቲኦም ኣብ ምርድዳእ በፂሖም ኣለዉ ኣብዛ ጉዳይ እዚኣ። ሕጊ እንድሕር ኣፍቂዱ ሕጊ እዩ፣ ልዕሊ ሕጊ ክትከውን ኣይትኽእልን ኢኻ። ሕጊ ተኸልኪሉ ከዓ ሕጊ እዩ፣ ልዕሊ ሕጊ ክትከውን ኣይትኽእልን ኢኻ። ሕጊ ከዓ ንክልቲኦም ክዕምፆም ከም ዘይክእል ርጉፅ እዩ ማለት እዩ። እዚ ግን ብሕጂ እውን ብቐፃሊ እውን ስራሕ ኣየድልዮን ማለት ኣይኮነን ማለት እዩ። ሕጂ እዚአን እተን ሰለስተ ስምምዓት ዝበልኩኻ፣ እቲያ ናይ ስራሕ ጉጅለ ኣብ ባይታ ክትቅፅል እያ። ናይ ማሕበራዊ መራኸቢታት ኮንትሮል ክንገብሮ ኢና። እቲ በዓላት ብሕጊ ክኸይድ እዩ። ነዚ ካብዚ ቀፂሎም ንዝመፁ ነገራት ኣብ ምፍታሕ ዝሕግዘና ብዓብዩ እቲ ኣብ እስራኤል ዘሎ ሕብረተሰብ ብምሉእ እዩ። ቆልዓ ዓብዪ ይደግፍ ይቃወም ብዘየገድስ ሕጂ ሓደ ዓመት ዝኸውን ማሲ ረጊእና ብዛዕባ ከዋፅኡና ዝኽእሉ ነገራት ክንሓስበሉ ንኽእል ህሞት ተፈጢሩ ኣሎ። ሕጂ ሰብ ክሓስበሉ ዝኽእል ባይታ ወይ ድማ ዕድል እንድሕር ተፈጢሩ መቸም ናብዚ ታሪኻዊ ስሕተት፣ ታሪኻዊ ምሻለካ በቃ ብህይወትናስ ሰሚዕናዮ እንደይንፈልጥ ብፍላይ ኣብ እስራኤል ከምኡ ዓይነት ግጭት ናብኡ ንኸይንምለስ ነብሲ ወከፍ ሰብ ክፅዕር ኣለዎ። ንሕና ከዓ ነቲኦም ኣብቲ ነቲ መስርሕ ሰላም ሒዝናዮ ዘለና ብክልቲኡ ወገን ድማ ተሳተፍቲ ናይ ክልቲኡ ወገን ድማ ሕጂ ኸ እንታይ እዮም ዝተርፉና? ኣብ መወዳእታ እቲ ዕላማና እቲ ማሕበራዊ ህይወት ናይቲ ሕብረተሰብ እንተወሓደ ፖለቲካዊ ኣረኣእይኡ ብዘየገድስ ናብ ንቡር ክምለስ፣ እቲ ትገብሮ ፖለቲካዊ ቁርቁስ ወይ ከምዚ ብዘረባ ክኸውን ኣለዎ። ዴሞክራቲክሊ ሰብ ኖርማል ደስ ዝበሎ ክዛረብ ኣለዎ። እንድሕር ብጎነፅ፣ ብዛዕባ ጎነፅ እንድሕር ኮይኑ ከዓ ኦረዲ ምስቲ ኣብቲ ዓድና ኮፍ ኢሉ ዘሎ ስልጣን ሒዙ ዘሎ ሓይሊ ብጎነፅ ጨፍሊቕና ዘሎ ምስኡ ክኸውን ኣለዎ። እዚ ብዚ ስደት ዘሎ ሕብረተሰብና ግን እቲ ናይ ስደት ብድሆታት ኣኽሎ እዩ። እቲ ዝቃለስ ብዛዕባ ቃልሱ ገብር ክድግፍ እየ ዝብል ከዓ እስራኤላውያን እንዳደገፈ ኣብዚ ክነብር ከፍቅድሉ ድዮም ኣይፍቅድሉን ንዕኦም ምልከት ኮይኑ፣ ድሕር ኣፍቂዶምሉ ነብር እንድሕር ኣሎ እዚ ከዓ ብዛዕባ ናብርኡ ብዛዕባ ህይወቱ ክገብር ንምብፃሕ እቲ ቀንዲ ዕላማና። ነዚ ግን ነዊሕ ብዙሕ ፃዕሪ፣ ብሕጂ እውን ብዙሕ ፃዕሪ ዘድልዮ፣ ከይደኸምና ከይሰልቸወና ተስፋ ከይቆረፅና እቲ ምዝራብ ክንቅፅሎ ኢና። ብመገዲ እዚኣ ነቲ ግጭት ንምፍታሕ እታ ኣብ ባይታ ትሰርሕ ዘላ ጉጅለ ማለት እዩ። ንሳ ራን ክትገብሮ እያ፣ ንሳ ክትመርሖ እያ። ክልቲኦም ብወገን ክልቲኦም ዘለዉ መራሕቲ ብማእከልነት መሪሕነት ማሕበር ሓዱሽ ተስፋ ድማ ተራኺብና እንዳዘተና ክንቅፅሎ ኢና ተስፋ ንገብር። ኣብ መወዳእታ ሓቢርና ነዚኦም ትሽዓተ ዝሰኣናዮም ኣሕዋት ኣብታ ዓመት እሳ ማለት እዩ፣ ዝሰኣናዮም ኣሕዋት ንድብሰሉ ኩነታት ክፍጠር። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ምሳና ሓውና ክብሮም ተወልደ ካብ ቴል ኣቪቭ እስራኤል፣ ሓደ ካብቶም መስረቲ ናይ ማሕበር ሓድሽ ተስፋ ኤርትራውያን ከምኡ እውን ኣባል ማለት እዩ፣ ወዲ ኣኑ እዩ ምሳና ዘሎ። ክብሮም ሓወይ፣ ከምዚ ክዕዘበካ ወይ ክሰምዓካ ዝጸናሕኩ፣ እዚ ተበጺሑ ዘሎ ደረጃ ናይ ብሓቂ ዓጊብካሉ ከም ዘለኻን ተስፋ ዘለዎ ከም ምዃኑን ኢኻ ኣብሪህካለይ፣ ሓቀ? ያ። እወ፣ ሕጂ እቲ ኣብ ነባሪ ማሲ፣ ሕጂ እውን ክደግመልካ፣ እቲ ኤርትራዊ ኣብ እስራኤል ሲ ሓደ ማራ ጻዕረኛ፣ ሰሪሑ ዝበልዕ፣ ከይደኸመ ደይ ናይ ዝሰርሕ ማለት እዩ። ከምኡ ሕሉፍ ሓሊፎ ንርእሲ ኮይኑስ ነቶም ካብ እስራኤል ወፃእ ዘለዉ ሓገዝ ዘድልዮም ኣሕዋቱ፣ እንታይ ዝበሃል፣ ዝምውል ድዩ ዝበሃል፣ ዝሕግዝ እዩ፣ ዝተሓባበር እዩ። ከምኡ እየ ኣነ ዝፈልጥ። ከምዚ ተባኢሶም ተቓቲሎም ገለ ክትሰምዕ ከለኻ ሲ ናይ ብሓቂ እዩ ደምካ ዘፍልሓልካ። ምናልባት ሓንቲ ክፈልጣ ዝደሊ፣ ክብሮም ሓወይ፣ ነዚ ዋላ እኳ ናይ ፖለቲካ ፍልልይ ይሃልዎ ኖ፣ ኣብዚ ክብጻሕ ኣብዚ ደረጃስ ኣይነበሩ። ብደገ እቲ ምንህሃር ስለ ዝመጸ እዩ ከምዚ ተላዒሉ ኢኻ ኢልካኒ። ከማ ድያ ተረዲኣትኒ? እምበር ኖርማልሲ ነንሕድሕዲኡ ኣብ በዓል ድዩ ፌስታ ድዩ ዋላ ገለሲ ይባጻጻሕ እዩ ፕራይቨት። ያ ማለት ሕጂ እንታይ መሲልካ፣ ኣብ እስራኤል ዘሎ ሰብ፣ ብፍላይ ኣብቲ ግጭት ዝተሳተፈ፣ እወ። ማለት ቆልዓ ኣይኮነን ኩሉ ሰብ፣ መንእሰይ እውን በፅሒ እዩ ብሓፂሩ። ሕጂ ብምሉእ እቲ ናይቲ ግጭት ሓላፍነት ኣብ ደገ ዘለዉ ሰባት ወይ ድማ ንካልእ ሰብ ክትህቦ ኣይትኽእልን ኢኻ። ኦኬ። እቲ ነገር ንክፍፀም ግን፣ ማለት ሕጂ ነይሩ እንዲ ሰብ፣ ውሑድ ሰብ ነቲ ጉዳይ ዘስተውዓለሉ። እወ። ኣብ እስራኤል ሲ ካብ ክልቲኡ ወገን እውን ነይሮም እዮም። ኣብ እስራኤል ሲ እዚ ኣነ ዶ ኣነ ዶ ኢልካ ምፍኽኻር እወ። ኣየዋፅእናን እዩ። ብሓንሳብ ኢና ንነብር። እቲ መንእሰይ ናቱ ዝኾነ ቀፃሊ ዝኾነ ትራውማ ኣለዎ። ካብ ሲናይ ካብ ኤርትራ ጀሚርካ ዋላ ኣብዚ ዓዲ እወ። ናይ ዘይተቐባልነት መዓልታዊ ኢኻ በቃ ሓደ ትራውማ ዝገድፈልካ ነገር ትሓልፍ ኣብዚ ዓዲ ማለት እዩ። እወ፣ ቀሊል እወ። ብድሆ ኣይኮነን። እቲ መንእሰይ ብክልቲኡ ዘሎ እቲ ሰብ ኣብ ተስፋ ምቑራፅ ዋላ እንተዘይበልካዮ ምሻለካ በቃ ኣብ ወጥሪ እዩ ዝነብር። ሕጂ ኣብ ወጥሪ ስለ ንነብር ከዓ ግደፉ ዋላ እቲኦም እታ በዓል መስከረም ክገብርዋ ዝተዳለዉ ኣሕዋት ቅድሚ ሰሙን፣ ቅድሚኣ ዝነበረት ሰሙን ቀይሕ ማልያ መሊሶም ናይ ምድላው ተኣሽሙ እንተዘይርእዩ ነይሮም፣ እቲ ብምሉኡ ዕለት 2 ወርሒ 9 ዝወሓዘ ህዝቢ ሰማያዊ ካብ ብርጌድ ንሓመዱ ማዕበል ብምሉኡ ምመፀ እዩ ዝብል እምነት የብለይን። ኣይመፀን ማለት እዩ። ማዕረ ክንድኡ ክስታይ ኣይምገበረን ነይሩ። ሕጂ እቲ ወጥሪ ግን እቲ ናይ ኖ ራብዓይ ግንባር ኣጆኻ ክትከውን እያ ኣይትኸውን እያ ዝብል ኣብ ምዕቡል ሃገራት ኮይኑ ኣብዚ ክሰርሕ ከም ዘይክእል ክጉስጎሰሉ እኹል በቃስ ብእኹል ብብቑዕ ተኣሽሙ ክጉስጎሰሉ ይከኣለን። መንእሰያት ሒዞሞ፣ መንእሰያት ከዓ ምስቲ ዘለዎም ወጥሪ፣ ምስቲ ዘለዎም ናይ መንእሰይ ባህሪ ኣብ ቲክቶክ፣ ኣብ ፌስቡክ ክፈኻኸሩሉ፣ ከነርእየኩም ኢና፣ ከነርእየኩም ኢና ክበሃሉ ጀሚሮም። ሽዑ ኣብ ባይታ ምስ ወረድካ እቲ ነገር ምስ ኣጋጠመ ክእለው ንኽእል ነይሩ እዩ። ድሕሪ ዕለት 2 ወርሒ 9 እውን፣ ዕለት 2 ወርሒ 9 እውን ክእለ ክእል ነይሩ እዩ። ግን ክእለየሉ ዘይክእል ምክንያት ከዓ እቲ ማለት ናይ ናትና ናይ ኤርትራውያን መንፈስ ኣሎ። ማለት ግጭት ሲ ኣብ ግጭት ኩሉ ግዜ ሰዓርን ተሰዓርን ዝበሃል የለን። ሓደ ነገር ተሳዒሩ ኮፍ ክብል ዝደሊ ከዓ ኣይነበረን። ሕጂ እቲ ግጭት ኦኬ ዕለት 2 ወርሒ 9 ኣጋጢሙ እዩ። እቲ ኣብቲ ዕለት 2 ወርሒ 9 ዘጋጠመ ክሳራታት እንድሕር ኣሎ ኮይኑ ብሕጋዊ መሰረት ክልቲኦም ወገናት ክኸድዎ ክእሉ ነይሮም እዮም። ግን ኣብ ከምኡ ስለ ዘይነበረ ዋላ እውን ርግፀኛ እየ ሰባት ክሞቱና እዮም ክቕተሉና እዮም ኢሉ ሓሲቡ ከምዘይኮነ ከምዘይጀመሮ ርዱእ እዩ ማለት እዩ። ሰብ እቲ ትዝሕዞ ካራ፣ ትዝሕዞ ፋስ በሎ ጎዞሞ በሎ ከም ዝቐትል ርዱእ እዩ። ሰብ ከም ዝቐትል እንተሃሪምዎ ግን መደብ ገይሩ ክቐትል ኢሉ እዩ ጀሚርዎ። ክንድዚ ዓይነት ሰባት ከነውድቐሎም ኢና፣ ክንድዚ ሰባት ከምዚ ክንገብረሎም ኢና ኢሉ ጀሚርዎ ዝብል እምነት የብለይን። ሕጂ ኣብቲ ዝግበር ምውዕዋዕ እቲ ናይ ደገ ሓይሊ ካብ እስራኤል ወፃኢ ዝነበረ ሓይሊ እዚ ኩነታት ስለ ዘይርድኦ ኢድ ነይርዎ እዩ። ንክልቲኦም ኣብ ማሕበራዊ መራኸቢታት እንዳምፃእካ ክስታይ ምግባር ንዕኡ ናይ ምእንጋድን ዘይምእንጋድን ሓላፍነት ግን ናትና እዩ ነይሩ፣ ናይዞም ኣብዚ ዓዲ ዘለና እዩ። ስለዚ ኢኻ ዝብል ሕጂ እንታይ ኣሎ ማለት ወይ ቅድሚ ሽግር ምግጣሙ ክንመሃር ይግባኣና ነይሩ ኣይኮነን። ሽግር ኣጋጢሙ ሕጂ ግን ተማሂርናሉ ተረዲእናዮ ኣለና ዝብል እምነት ኣለኒ። ኩሉ ሰብ ከምኡ ክሕዞ ከምኡ ክርድኦ ከዓ ተስፋ ገብር ማለት እዩ። ምክንያቱ ካብዚ ዝብለካ ዘለኹ እቲ ታሪክ ሕማቕ ታሪክ ቀፃሊ ክትዝክሮ ከለካ ዘይትኮርዓሉ ርእስኻ ተድነሉ ታሪክ ምኳኑ ጥራይ ዘይኮነ ኪንዮ ሰብኣዊ ክሳራ ኪንዮቶም ምስኣን እትዮም ኣሕዋትና ሓዘን ስድራ ቤታት ምዝኽታም ቆልዑት ኪንኡ ዋላ እቲ ሕብረተሰብ ንባዕሉ ኣብዚ ዝነብር ቁጠባዊ ክሰራ በሎ፣ ስነ ኣእምሮኣዊ ክሰራ በሎ፣ ስንክልና በሎ፣ ኢብን ኣብዚ ዓዲ እኹል ሕክምና ብሉፅ ሕክምና እንተዘይነብር ዮኒ ሓወይ ትሽዓተ ዘይኮነ ዓሰርተታት ምዉታት ምርኣና ነርና ማለት እዩ። ሰባት ካብ ክሪቲካል ኩነታት ዝደሓኑ ብስንክልና ዝወፁ ብሰንኪ ሕክምናዊ ብቕዓት ናይዚ ዓዲ ብዙሓት እዮም፣ ቁፅሪ ዘይብሎም እዮም። ስለዚ እቲ ዘጋጠመና ሽግርስ እዞም ኣብዚ ዓዲ ዘለና ፅቡቅ ጌርና ተረዲእናዮን ፈሊጥናዮን ኣለና። እዛ ዓመት ዓመተ 2025 ድማ እቲ ተፈጢሩ ዘሎ ተዛማዲ ሰላም ተዛማዲ ርጉእነት ከም ሰባት ርግእ ኢልና ከም እኹላት ሰባት ብዛዕባ ነብስና ብዛዕባ ደቅና ብዛዕባ መፃኢና ክንሓስብ ንዕኡ ክሃሲ ዝኽእል ነገር ሪስክ ከይንወስድ ከዓ መምሃሪ ኮይኑና ኣሎ ዝብል እምነት ኣለኒ። ልዕሊ ኩሉ ክብሮም ሓወይ ማስ ከይፈራሕካ ኣፍ ልብኻ ነፊሕካ ትዛወረሉ ትወፃሉ ሰዓታት እንድሕር ኣኺሉ ኮይኑ ካብዚ ንላዕሊ እንታይ ይድለ ተረዲእኻኒ? እቲ ምፍራሕ ምበኣስ ገለመለ እንድሕር ደው ኢሉ ብዚ ሰዓት እዚ ንሱ እዩ መጀመርያ ናይ ኩሉ ማለት እየ። ያ ያ ናይ ብሓቂ ሕጂ ኣሎ እንድዩ ንእሽተይ ዝተረፈና ኣሎ። ማለት ንኩሉ ሰብ እኳ ተዘይኮነ ገለገለ ሰባት ዋላ እውን ብሎጂክ ተሓሲብካዮ እውን ንግዚኡ እቲ ቁስሊ ክሳብ ዝሓዊ ከምኡ እንተኾነ ኣይትፀልኦን ኢኻ ኣሎ። ማለት እቲ ርሕቀት ምሕላውስ ኣሎ። ፍሉጣት ካብትን ካብትን ናብ ሓደ ወገን ዝነብረሉ ከባቢ ብነፃ ክንቀሳቀሱ ይክእሉን እዮም። ንዑ ንክንበፅሖ ኢና ሕጂ እቲ ቀፃሊ ስራሕ ክንሰርሖ። ግን ቀልጢፍና ናብ ከምኡ ዘይምእታውና ከዓ ሓደ ጥበብ ወይ ድማ ሓደ ብልሒ እዩ ዝብል እምነት ኣለኒ። ምክንያቱ ኩሉ ግዜ ኣነ ተጠማቲ እንድሕር ኮይነ ሰባት እዩ ማለት ሰባት ይወሲዱ እቲ ግጭት። ሕጂ ገሊኦም ምሳልካ ትኽትንፋስ ዓርኮም፣ መቃልስቶም፣ ስግኦም፣ ሓዎም፣ ወዲ ዓዶም፣ ገለ ብቀረባ ትፈትዎ ሰብ ገለ እንድሕር ስኢንካ፣ ሕጂ ሓቂ ይኹን ኣይኹን ብዘየገድስ ከዓ ንዝተወሰኑ ሰባት ኣብቲ ነቲ ግጭት ሊድ ይገብሩ ኣለዉ ኢልካ ትጥምቶም ሰባት ብክልቲኡ እንድሕር ኣለዉ ኮይኖም ንሶም ሪስክ ክወስዱ የብሎምን። ምክንያቱ ሰብ ሪስክ ክወስደሎም ይኽእል እዩ፣ ሓደጋ ክወድቆም ይኽእል እዩ። እቲ ሓደጋ ንዕኦም ተወዲቕዎም ከዓ ድሕሪኦም ዘሎ ሰብ ከዓ ግብረ መልሲ ክህብ ክትስእ ምኳኑ ርዱእ ስለዝኮነ ሙሉእ ብሙሉእ እቲ ርሕቀትካ ምሕላው ኣብ እስራኤል ክሳብ ዘለና ከምኡ ሕጋዊ ኣይኮነን። እሱ ክሳብ ዘሎ ከዓ ንቀፃሊ እንድሕር ከምኡ ኮይኑ ወጥሪ ክፈጥር እዩ። እቲ ወጥሪ ከዓ ክምለስ ኢልና ስለንኣምን ክንፈትሖ ኢና። ንዕኡ ንምፍታሕ ክንሰርሕ ኢና ሕጂ። ንግዚኡ ግን ከም ዘለዎ እውን ብጣዕሚ ፅቡቅ እዩ ማለት ፖዚቲቭ እዩ። እወ፣ ውራይ ኣነ ኣብ ሓደ ሓደ ቦታታት እውን ወላ ምብፃሕ ቅድሚ ሕጂ ሰብ ዝፈርሓሉ እዋን ነይሩ። ሕጂ ኣብ ማት ካብትን ካብትን ይኹንስ ምብፃሕ ኣብ ውራያት ክንቀሳቀሱ ዝሪኦም ሰባት እውን ኣለዉ ማለት እዩ። እዚ ሕጂ እንድሕር ሰብና እንዳተቀበሎ ተኸይዱ ደሓን እንዳኾነ ክመፅእ ዝብል እምነት ኣለኒ። إذاعة إرينا، صوت مستقل لإريتريا. ሓውና ክብሮም ተወልደ ወዲ ኣኑ፣ ሓደ ካብቶም መስረቲ ናይ ማሕበር ሓድሽ ተስፋ ኤርትራውያን ካብ ተል ኣቪቭ እስራኤል እዩ ዘሎ። ክብሮም ሓወይ፣ ለንቅነ እንድሕር ሰሚዕካዮ ኮይንካ፣ ፕረዚደንት ሃገረ ኤርትራ ኢሳያስ ኣፈወርቂ ኣብ ዝሃቦ ቃለ መሕተት፣ ነታ ኢስራኤል ትብል ሃገር ጠቒስዋ ነይሩ። ሓንቲ ካብ ፈታዊት ኤርትራ ዘይኮነት ኢሉ እዩ ዝጠቕሳ። እዚ እንታይ ዓይነት ጽልዋ ኣለዎ? What do you think? ካብ ምንታይ ተበጊሱ እዩ ከምኡ ዝብል ዘሎ? እንታይ ዓይነት ጽልዋ ኣለዎ እዚ ናባኻትኩም ማለት እየ? ሕጂ ከምኡ ክብል ከሎስ እቶም ኣብኡ ዘለዉ ደገፍቲ ጽቡቅ ገይሮም ዘይከናኸንዎም ስለ ዘለዉ ድዩ ዋላ እንታይ እዩ? ኣይተረዳንን። I don't think ከምኡ ኣይኮነን። ከምኡ ኣይኮነን። ክገርመካ ማለት ኢሳያስ እርዳኒ እቲ ፕሮቶኮል ናይ ናትካ ሞያ ስለ ዝኾነ ፕረዚደንት ክትብል፣ ኢሳያስ ዝኾነ ይኹን ሕልሚ፣ ዝኾነ ይኹን ጽቡቕ ራእይ ኣብ ኤርትራ ኣብ ህዝባ ገለ የብሉን። ኣነ በዚ ኣጋጣሚ ዋላ እዞም ኣብዚ ዘለዉ ኣሕዋት ኩሎም ቀዳማይ ነገር ኩሎም ድግፍዎ እዮም፣ ኢሳያስ ክነብረሎም ደልዩ እዮም ዝብል እምነት የብለይን። ዋላ እቶም ከምኡ ኢሎም ዝኣምኑ፣ ኢሳያስ ክነብረሎም ዝኣምኑ ግን ኣብ ቅድሚ ኢሳያስ ወላ ሓንቲ ኢሳያስ ብዛዕባኦም ኣይሓስብን እዩ። ሕጂ ቀላል ኣብነት እንክበካ ዮኒ ሓወይ፣ ንሕና ሕጂ ሲ ማሕበር ሓድሽ ተስፋ ኢለካ ኣብቲ ሰዓት እሱ ኢቭን ትሽዓተ ሰባት እውን ኣይነበርናን። ብምልኦም ፍርቆም እቶም ኣባላትና ሲ ካናዳ፣ እንግሊዝ፣ ኣሜሪካ ገለ ከይዶም እዮም። ሽዱሽተ ሓሙሽተ ሰባት ኢና ነርና ኣብዚ ክንጅምሮ ከለና ነቲ ግጭት ንምፍታሕ። ንሕና እንድሕር ሓላፍነት ወሲድና፣ እዚ ሕብረተሰብ ዋና ብሉን፣ እዚ ሕብረተሰብ ኩሉ ስምዒታትና ቀቲልና ናብ ንቡር ህይወቱ ክንመልሶ ክንክእል ኣለና። እዚ ግጭት እዚ ኣያ ክህልዎ ኣለዎ ኢልና ኣያ ክንከውን እንድሕር ክኢልና፣ ዋይ ናይ መንግስቲ ትካላት ማለት ሓደ ብዛዕባ እስራኤል ንዜጋታቱ ትገብሮ ዘላ ነገር ዝቀይሞ ዘሕርቆ ስርዓት እንድሕር ኮይኑስ ብተዘዋዋሪ መገዲ ብዛዕባ እዞም ኣብዚ ዓዲ ዘለዉ ደገፍቲ ድዮም ኤርትራውያን ኣሓስብ ኣሎ ማለት እዩ። ከምኡ ሓስብ ነይሩ እንተዝኸውን ዮኒ ሓወይ፣ እቲ ግጭት ከጋጥም ከሎ ደው በሉ፣ ደው በሉ ኣለካ ምሽ? ሕጂ ንዓናሲ ማለት ፍቃደኛታት ድዮም ኣይኮኑን ስሞም ክጠቅሶም ኣይደልን እየ፣ ግን ብዙሓት ዓበይቲ ተጋደልቲ ኣብ ስልጣን ዝነበሩ ኣምባሳደራት ገለ ኣብ ስደት ዘለዉ ሕጂ ኣብ መንግስቲ ዘየለዉ ካብ ትግደፍ ወፃኢ ደለይቲ ፍትሒ ማለት ተቃወምቲ ንበሎም ብዛዕባ እቲ ሕብረተሰብ ብዛዕባ ዝኸይድ ዘሎ ደም ምፍሳስ ስለ ዘገደሶም ቁፅሪ ዘይብሉ ርክባት ገይሮም ምሳና ከመይ ክንፈትሖ ንኽእል። ሕጂ እዞም ሰባት እዚኦም ብዛዕባ እቲ ሕብረተሰብ ስለ ዝግደሱ እዮም እምበር ስልጣን ሃልይዎም፣ ዓቕሚ ሃልይዎም፣ ዕድመ እውን ዕድሚኦም ስለ ዝኾነ ገለ ኣይኮነን፣ ግን ዓይኖም እንዳረኣዩ ህዝቦም ነንሕድሕዱ ቃተል ስለ ዘሎ እዚ ነገር እዚ ደው ክብል ኣለዎ ኢሎም ሓላፍነት መውሳዶም ተረዲእካ ተገዳስነት እዩ ዘርእየካ። ስለዚ እቲ መሓውር ናይ ኢሳያስ እቲ ሲስተም ካብ ኢሳያስ ትእዛዝ ስለ ዝፅበ እምበር ብዙሓት ኣብቲ ውሽጢ ሲስተም ብዛዕባ ህዝቦም ዝሓስቡ ኣለዉ ይኾኑ እዮም ዝብል እምነት ኣለና ኣነ። ነቲ ግጭት እውን ደው ከብልዎ ድልየት ዝነበሮም ህልው እዮም ዝብል እምነት ኣለኒ። ባዕሎም ተበግሶ ወሲዶም። ግን እቲ ስርዓት ብዛዕባና እመነኒ ኣማኢት እንተንቃተል ኣብዚ እውን ኣብ መዓልቲ ማለት እዩ ብዛዕባና ዋላ ሓንቲ በቃ እቲ ስርዓት ዝገበራ ነገር እንድሕር ኣሎ ንዓና ነቲኦም ብወገን ደንበ ተቃውሞ ዘለና ከም ናይ ሙሳድ ልኡኻት ጌርካ ነዚኦም ኣሕዋት ከዓ ከም ግዳያት ከም ንመንግስቲ ዋጋ ዝኸፍሉ ዘለዉ ኣደኒቕካ ከም ተቓለስቲ ኣብ ሕድሕድና ግጭት ነዳዲ ንምውሳኽ እዩ ነይሩ እቲ ፕሮፓጋንዳ ዝግበር ዝነበረ ማለት እዩ። ስለዚ ብዛዕባ እስራኤል ሲ ንኤርትራውያን ትገብሮ ዘላ ናብቲ ሕቶኻ ክመለስ ኢለ እንደ ገደይ ክጥቀመላ ደልየ እምበር ብዛዕባ እስራኤል ንኤርትራውያን ትገብሮ ዘላ ኣተሓሕዛ ገለ ኣገዲስዎ ወይ ድማ ብተደጋጋሚ ኣብ ፓርላማ ናይ እስራኤል ንኣብነት ኣንፃር ደገፍቲ ገለ ዝዝረብ ንሱ ኣገዲስዎ ገለ ኣይኮነን። ንደገፍቲ ሓልዩ ንኤርትራውያን ሓልዩ ገለስ ኣይኮነን። እቲ ስርዓት ንእስራኤል ዝፀልኣ ኢቭን ብፕሪንሲፕል እውን ኣይኮነን ንእስራኤል ዝፀልኣ፣ ብረብሓ ጎዲልዎ ገለ እውን ኣይኮነን። እንታይ ደኣ ነቲ ሕብረተሰብ ናትና ጅሆ ክሕዞ ኣለዎ። እዚአን ፀላእትኻ እየን። ኣየንቲ እያ ሃገር እያ ንኤርትራዊ ፈታዊቱ ማለት ሕሰቦሞ። ባይዘወይ ንሕና ኤርትራውያን ኣብ እስራኤል ዘለና እንተዘይንነብር ኣብ ኤርትራ ዘሎ ሕብረተሰብ ኩሉ ዓመታት ናይ ጥሜት ናይ ድኽነት ተግሮ ክእል እዩ ምኽኣለ እዩ ዝብል እምነት የብለይን። ማለት ኣብዚ ዓዲ ሲ እስራኤል ምስቲ ኩሉ ናይ መሰል ዝጎደለና ኣብ ኣባና ዘለዎም ናይ ስደተኛ ፖሊሲ ሕማቅ ፖሊሲ እቲ ሕብረተሰብ እቲ ምሳና ዝነብር ሕብረተሰብ እስራኤላዊ ሕብረተሰብ ግን ማዕረ ክንደይ ይፈትወና ማዕረ ክንደይ የኽብረናስ ንፈልጥ ኢና። ስለዚ ንእስራኤል ብሕማቕ ዓይኒ ክሪኣ ከሎ ኢሳያስ ካልእ መመኽነይታ ከምዚ ዋሽንግተን ከቕርብ ስለ ዘለዎ ከም ኣሜሪካ ፀላኢት ክገብራ ስለ ዘለዎ ተዘይኮይኑ ተገዲሱ ሓልዩ ኣይኮነን ዝብል እምነት ኣለኒ። እዞም ዓዲ ከዓ ክገርመካ ሚኒስትሪ ጉዳያት ወፃኢ ኣብ 2022 ዝነበረ ናይ እዚ ያይር ላፒድ ዝበሃል ኣብ ዝገበሮ ኢንተርቪው ክሪኦ ከሎ ኤርትራውያን ሲ እቲ ናይ ኤርትራ ሲስተምስ ፀማም ሲስተም እዩ። በቃ እቶም ኣብኡ ዘለዉ መራሕቲ ፀማማት እዮም። ወላ ሓንቲ ተሓባቢርካ ክትሰርሕ ኣይትኽእልን ኢኻ፣ ምስኦም ክትምዕብል ኣይትኽእል፣ ፀጥታዊ ኩነታት ክትገብር ኣይትኽእል ገለ ኢሉስ ኮንስል የለን ኣብ ኣስመራ ሕጂ ኣውፂዎ እዩ ሽዑ። እስራኤላውያን ንባዕሎምስ ካብኡ ካብዚ ስርዓት እዚ ቆሪፆም እዮም ተስፋ። ዕድል ትበኒ ዲኻ ኣይትበንን እንድዒ ብዛዕባ ኢንተርቪው ነዚኦም ንድግፎ ኢና ዝብሉ ኣሕዋት ለበዋ ምሃለወኒ። Okay, go ahead. በቃ እዚኣ ናይ መወዳእታ ኢንተርቪው ናይ ኢሳያስ ዝኾነ ሰብ ዝኾነ ኤርትራዊ ብዛዕባ ኤርትራ ብዛዕባ ህዝቡ ብዛዕባ ስድርኡ ብዛዕባ ምዕባለ ዝሓስብ እንድሕር ኣሎ ኮይኑ ኢሳያስ ብወግዒ ማለት እቲ ዘለዎ ፕላን ኣይኮነን ከማን ነጊርና። ቀቲለያ ቀቲለስ ወዲኤ ኣለኹ፣ ንኤርትራ ሲ ቀቲለያ ወዲኤያ ኣለኹ፣ በቃ ህዝባን እታ ሃገር ብምሉኣ ሬሳ ቀይረያ ኣለኹ፣ ኣብታ ናይ መወዳእታ ተሪፋታ ዘላ ትንፋስ ተደሊኹም ኣድሕንዋ ተደሊኹም ግን ንዑ ቃብሩኒ ኢልና። ሕጂ ድሕሪ እዚ ዝገበሮ ኢንተርቪው ንኢሳያስ ክድግፍ ማለት ኢሳያስ ፅቡቕ ሕልሚ ብሕጂ ይህልዎ ኢልካ ምሕሳብ ማለት የዋህነት፣ ዕሽነት ወይ ድማ በዓል ረብሓ ክትከውን ኣለካ። በዓል ረብሓ እንድሕር ኮይንካ ንረብሓኻ ከምኡ ትገብር ተለኻ ንጎ ታሪክ ክሓተካ እዩ። ህዝቢ ከም ህዝቢ ኩሉ ግዜ መራሕቲ ይቀያየሩ እዮም። ህዝቢ ከዓ ዋላ እቲ ኣብ ውሽጢ ኤርትራ ባይታ ስኢኑ ርእሱ ድኒኑ ዝኸይድ ዘሎ ናይ በዓል ቀዛፊ ምስክርነት ክንህብ ንኽእል ኢና። ብዳርባ እምኒ ክጭፍጭፎ ዝኽእል ነቲ ስርዓት እቲ ኣብ ውሽጢ ዝሳቐ ዘሎ ህዝቢ እዩ። ስለዚ ኸላስ ኣክል በቃ እንታይ እሞ ነዚ ንኢሳያስ ምፅባይ ማለት ሕጂ ሲ ካብዚ ንላዕሊ ክብሮም ሓወይ ክልቴና በበይኑ ኢንተርቪው ርኢና ከይንኸውን እምበር ኣነ ጽርግያ ክንሰርሕ ምዃንና፣ ከመይ ገይሩ እተን ኣባጊዕ ካብ ሃገረሰብ ናብቲ ከተማ ከም ዘብጽሐን፣ ገሊአን ከማን ኦረዲ ናይ መንቀሳቐሲ ፍቓድ ተዋሂበን ኣሎ፣ መጻና እየን። ፖዚቲቭ ጥራሕ ሕሰብ። ክብሮም ሓወይ፣ እዚ ንዓና ካብቲ ሲሪየስ ምእንቲ ከይወጽእ እናረሳዕኮ እንድየ፣ ሰንበት ዘለኹ ኮይኑ ከይስምዓኒ እሞ። ደሓር ከኣ ገለ ጽቡቕ ስለ ዘስማዕካኒ በዚ ናይ እስራኤል ናይ ኩሎም፣ ካብቲ ምቅትታልን ምብላን ድሒርካ ተገዲፉ ናብ ሰላም መገዲ የምርሑ ኣለዉ። እዚኣ ብጣዕሚ ቢግ ኒውስ ንዓይ፣ ንዓይ ጥራሕ ዘይኮነስ ንመላእ ህዝቢ ኤርትራ ማለት እዩ። ንሕና ህዝብና ክበዝሓልና ደኣ እምበር ክውሕደና ኣይንደልን ኢና። ክብሮም ሓወይ፣ እዚ ኩነታት ናይ እስራኤል ኣብዚ ዘሎ፣ ኣብዚ ሰዓት እዚ ዘሎ እንታይ ጽልዋ ኣለዎ ምስቲ ኣብኡ ዘሎ ኤርትራዊ? ኣብ ስራሕ ወይ ኣብ ገለ ይትንክፈኩም ዶ? ያ፣ ትንክፈና፣ ተንኪፉና ከማን ክገርመካ፣ ክሳብ 35 ዝኾኑ ስድራ ቤታት ንኣብነት ገዝኦም ዝዓነወ ኣሎ። ብጽቡቕ ኣጋጣሚ ኮይኑ፣ እቲ ኣምላኽ ኣብቲ ዘለና ወጽዓ ክድርበና ስለ ዘይደሎ መስለኒ፣ ዝኾነ ናይ ህይወት ወይ ስንክልና ገለ ዘጋጠመ የለን። ናይ ንብረቶም ዓንዩ ካብ ገዛ ክወፁ ዝተገደዱ፣ ዋላ ሓደ ንብረት ዘይብሎም ግን ስድራ ቤታት ኣለዉ። ነዚ እውን ሕጂ ሓደ ካብቲ ምሕዋይ ቁስሊ ናይቲ ሕብረተሰብና እዩ ኢለ ዝኣምኖ ኣነ። ንሕና ከም ማሕበር ሓድሽ ተስፋ ተበግሶ ብምውሳድ ከምዚ ሓይሊ ዕማም ኣቑምና፣ እቲ ሽዑ እስራኤል ንኢራን መጥቃዕቲ ኣብ ዝኸፈተትሉ፣ ብድሕሪኡ ዝኾነ ሰብ ከይተርፈና፣ ማለት ፖለቲካዊ መርገፂኡ ገለ ብዘየገድስ፣ ዝኾነ ሰብ ከይተርፈና፣ ካብ ኩሎም ጉጅለታት ወከልቲ ብምጥርናፍ፣ ሓደ ሓይሊ ዕማም ኣቑምና ነቶም ሰባት፣ ምክንያቱ ኣውቶማቲካሊ ኣብዚ ዓዲ ዝኾነ ነገር ሽግር ምስ ኣጋጠመካ፣ ከምቶም ዜጋ ትወሃቦ መሰል የለን። ክትቃለስ ኢኻ ዘለካ። ክትቃለስ እንተኾይንካ ከዓ ኣድቮካሲ ዝገብረልካ ሰብ፣ ትካል ገለስ ክህልወካ ኣለዎ። ሕጂ ንሕና ንዕኡ ተበግሶ ብምውሳድ፣ ነቶም ኣሕዋት ናብ ሆቴላት ክወፅሉ ዝኽእሉ ዕድል ማለት ብምወላ ናይ መንግስቲ ከምኡ ፈጢርና፣ ልክዕ ከም ዜጋታት ናብ ሆቴላት ወፂኦም፣ ዳርጋ ብምሉኦም ኣብ ግዜኦም ዝሓበሩና ማለት እዩ። ብዘይካ ሓደ ክልተ ደንጉዮም ነቲ ሓበሬታ ዝፈለጥዎ እሞ ክንሕግዞም ዘይከኣልና እንተዘይኮይኑ፣ ብምሉኦም ሓጊዝናዮም፣ ናብ ሆቴላት ወፂኦም፣ ኣብ ሆቴላት እውን እቲ ዝምላእ ፎርም ካብ መንግስቲ ዝግብኦም ካሕሳ ብቐሊል ትወሃቦ ኣይነበረን። ንዕኡ ኣብ ምምላእ፣ ኣብ መሰሎም ክረኽቡ ኣብ ዝኽእሉ፣ ንክኽእሉ ዝጣበቓ ኣካላት ኣብ ምድላው ገለ፣ ንሕና ከም ማሕበር ተሓባቢርና፣ እቲ ሓይሊ ዕማም ዝቆመ፣ ብስም እቲ ሓይሊ ዕማም ማለት እዩ። ሎሚ ማለት ካብቶም ኣሕዋት ኣብቲ ሆቴል ካብቲ ሓደጋ ተሪፎም፣ እቲ መሰላቶም ምስ ረኸቡ ዝመፀና ዘሎ ምስጋና፣ ዝመፀና ዘሎ ምትብባዕ ነግረካ ኣይክእልን እየ። ብጣዕሚ ልብኻ ዝመልእ። ነቲ ካልእ ሕብረተሰብ እንተኾነ እውን እቲ ሓበሬታ ብግቡእ ንህቦ ስለ ዝነበርና ኦርጋናይዝድ ኮይኑ፣ ሕብረተሰብ ሚሳይል ኣብ ዝመፀሉ፣ ሲሬና ኣብ ዝሰምዓሉ፣ ኣብ ሰዓቱ ክኣቱ፣ ብዛዕባ መዕቆቢታት ቦታት ገለ ምሽ ኣለካ፣ ለይትን ቀትርን ፅዒርና ብሰላም ወፂና ኣለና። ሕጂ ኸዓ እቲ ኩነታት ሰላም እዩ ዘሎ። ሰብ ናብ ስርሑ ተመሊሱ እዩ፣ ብዘይካቶም ዝጠቐስኩልካ 35 ዝኾኑ ዝተዘናበሉ። ሰባት፣ እወ፣ ብዘይክኦም ካልእ ኩሉ ተመሊሱ እዩ። ብጣዕሚ ሰናይ ኣሎ። እዚ እውን ምስቲ መስርሕ ሰላም ናኦሚ ከተተሓሕዞ ግድን ይኸውን ማለት እዩ። ዓሚ ነይሩ እንተዝኸውን፣ ሰባት በቲ ዘለዉ ኩኑ በቲ ዘለዉ ዘይክኣምኑና ክእሉ እዮም ንዓና። ብኩሉ ክእመን ዝኽእል ሓይሊ ዕማም ከተቐውም እውን ይከኣል ኣይነበረን። ስለዚ ዋላ ርኣያ ሕጂ እዚ ኢሳያስ ብዛዕባ ኣብ ኤርትራ ዘለዉ፣ ኣብ እስራኤል ዘለዉ ህዝቡ ሓላፍነት ወስድ ዶ ኣይወስድን ቀሊል ይመስል እዩ ሓወይ። ኢቭን ኣብ ግዜ ኩናት ኣብ እስራኤል ዋላ ዕለት 7 ወርሒ 10 ካብቲ ዝነበረ ሓደገኛ ኩነታት ክልተ ኤርትራውያን ኣሕዋትና ዝተቐተሉሉ፣ ልዕሊ 20 ገለን ስድራ ቤታት ንሕና ኢና ክነውፅኦም ክኢልና ብእስራኤላውያን ኦርጋናይዜሽናት ዓበይቲ ሽዑ ኣብ ባይታ ወሪዶም ንሕብረተሰቦም ዝሕግዙ ነይሮም። ሬሳ ዘውፅኡ፣ ሰብ ኣብ ሓደጋ ዘለዉ ካብቲ ሓማስ ዝነበሩ ዘውፅኡ ማለት እዩ። ሽዑ ዘውፃእናዮም ስድራ ቤታት ኣለዉ። ዋላ ሽዑ ሲ ኩለን ኣብ ዓለም ዘለዋ ሃገራት ብዛዕባ ዜጋታተን ተገዲሰን ከመይ ይገብሩ ኣለዉ፣ እንታይ ይገብሩ ኣለዉ ሓሲበን ኣብ ባይታ ክሕግዛ ክሰርሓ ከለዋ፣ እዚ ናትና እንታይ ትገብሩ ኣለኹም ዝበሎም ሰብ እውን የለን። ንሕና እንተዘይንህሉ፣ ንሕና ነንባዕልና ኦርጋናይዝ እንተዘይንኸውን ክሕግዘና ዝኽእል ነገር የለን። ክብሮም ሓወይ፣ ምናልባት ዓንተቦይ ፕረዚደንት ኢሳያስ ኣፈወርቂ ስለ ዝበልኩስ ፕሮቶኮል ክትሕሉ ኢልካኒ፣ ደሓን ክፈኹሰልካ ናበያ ይቀይረያ ኣለኹ። ብዛዕባ እቲ መንግስቲ ኤርትራ ብዙሕ ኣይግደስን እዩ ወይ ንህዝቡ ይሕግዝን እዩ ዘጓነፎም ሽግራት ክትብል ከለኻ ከዓ፣ ሽግራት ስለ ዝበዝሓና፣ ጸላእቲ ብዚሕና፣ በዓል ፈረንሳ፣ በዓል ኣሜሪካ፣ በዓል ኣታ ወዲ የቐኒለይ፣ ዕድሜና ኣኽቢርካ ሎማዓንቲ ኣብዚ ክትርከብ ዝበቓዕኻ ብጣዕሚ እየ ዝሕጎስ። ክብሮም ሓወይ፣ ጽቡቕ ኢኻ ኣስሚዕካኒ። ክንደይ እቲ ምውሓድናሲ ክንፋቐር፣ ሓደ ኮይንና ፍልልይና ክነጽብብ እሱ እዩ። ምኽንያቱ ከምኡ እንተዘይገርና ኣይንዕወትን ኢና ኩልና ማለት እየ። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ክብረት ይሃበለይ። ምናልባት ገለ ዝረሳዕናዮ እንድሕር ኣሎ ኮይኑ ክበሃል ኣለዎ ትብሎ ከዓ እታ ማይክሮፎን ናባኻ ገድፋ እየ። ሓውና ክብሮም ተወልደ ካብ ማሕበር ሓድሽ ተስፋ ኤርትራውያን ወዲ ኣኑ እዩ ጸኒሑ። ክቡራት ተኸታተልቲ መደብ፣ ማይክሮፎን ናባኻ ክብሮም ሓወይ። ኦኬ፣ የኒ ሓወይ። በቃ ነዚ መጀመርያ ነገር እዚ መደብ ናትኩም ኣብ ኤርትራ ንስማዕ እዩ። እቲ ኣብ ኤርትራ ዘሎ ሕብረተሰብና ብዛዕባ እዚ ኣብ እስራኤል ዝነበረ ግጭት ኣሻቒልዎ፣ ኣብቲ ዘለዎ ሽግራት ተደራቢ ሽግር ኮይኑ ድሂልዎ ዝነበረ ደቁ ባዕልና ካብቲ ኩን ካብቲ ሓላፍነት ወሲድና ነቲ ሽግር ኣብ ምፍታሕ ንሰርሕ ከም ዘለናን ኣብ ተዛማዲ ምርድዳእ በፂሕና ከም ዘለናን ከበስሮ ደሊ። እዚኦም ካብ እስራኤል ወፃኢ ኣብ ካልእ ዘለኹም ኣሕዋት ድማ ሕጂ ኣብዚ ሰዓት እዚ ነዚ ኣብ እስራኤል ተበፂሑ ዘሎ ተዛማዲ ሰላም ንዕኡ ብምጥቃም ብዛዕባ ሃገርና፣ ብዛዕባ ሕብረተሰብና ንሓስበሉ ኩነታት እዩ። ነዛ ተረኺባ ዘላ ተዛማዲ ሰላም ብዙሕ ፃዕሪ፣ ብዙሕ ደገፍ፣ ብዙሕ ካምፔን፣ ማለት ፖዚቲቭ ካምፔን ከም ዘድልያ ተረዲእኹም ኣብ ጎድንና ደው ክትብሉ፣ ብሕጂ ዝቆስል፣ ብሕጂ ዝውሰድ ህይወት ንኸይህሉ ክትድግፉናን ከተተባብዑናን እምሕፀን። ቴንኪዩ የኒ ሓወይ። ራድዮ ኤረና ከዓ ነዚ መደብ ተስፋ ገብር ብካልእ ኣጋጣሚ እውን ናይ ክልቲኦም ወገን ወከልቲ ኣብዚ ዘተ ሰላም ብምቕራብ ከም ሓደ ፓነል ብዛዕባ ተመክሮ ናይቲ መስርሕ፣ ብዛዕባ ቀፃልነት ናይቲ መስርሕ ደው ኢልኩም ከተዘራርብዎም ማለት እዩ። ቴንኪዩ ዮኒ።